فتاو شوز بهالنين نسو تعاسي يورد تجزيو خم طعوة ما مسؤولش اللي تتجاج أخي ربح حزم أسأني كم الكاز ربع الذي صراحة دوك أبدا شجروان مس بلسقنا مس حيل بلسقنا خوينا كوجو أكو فوق جزء خاطب الأف كفيتك نسخابكم فوق جزء زين بركانوا على خزيت فلتنا عين فلتك كم خير راشو أبغودنا خالنا تتجاجي خاب علنا نأفكا صبغة صريح خاب علنا نندك ودينا دحجي عرفنا برجيدنا حمد بعلاتهم هلو تجراوي تسألت هونك سمعت مرحتنا في ناي تجراي موبوك كل اللوم أبي إرتب لكم الله خاطر زل على بعد سلطان سجار تراسب حق معريو صندوق بحاله لو بحنسق نسرح انت بلنا دم حواتنا رسعنا كنا تعرق يزل لكم كون معلهم استقمكي امبر انا سلا حسب كلنا خم تعرق خم زي لغه فلاتي تجراي لكم تحزننا حجي ابي حملكم صون لخيتم كفو حزلنا ايدكم يبلنا لبابا ناس مالتي حجزي امسنا يام لخ غرغلت تبلو ازان معكم سكت تزاربو እግዚአብሔር ዝቀደሶ ማንንም አይሕስሩን ሓደ ሰብ ጻሪፍ እንሸለል ክብሎ እንድሕር ዘይክእል ኮይነ ታሃሲ እንዳረኣኽዎ ተጎዲ እንዳረኣኽዎ ከለኹሲ መን ንመን ገይርዎ ንባዕሉ አይንፈልጥ ንሕና ምሽ ንምንታይ ኢና ፈረድቲ ኮይና ኣብ ዝኾነ ቦታ ንርከብ ተስኢኻ ከምዚ ሲሕካ ምስ ኣሕዋት ክትስሕቅ ክሪኢኻ ከለውኻ ይፀርፉኻ ኣፍካ ካሊእ ምስክር ልብኻ ካሊእ ምስክር ከምዚ ዝበለ ጽድቂ የለን ሓሶት ይብስሩ سرعة بلسقنا نسم إرتراوان ناي فتح تقالستي نازلون تجزيهم يمنيو سلام تعنا هبلي كم يعلقهم كم يتقنيو كبرات فتوات تختاتلتي شدن رياكتس وان دحانينا ماتشم اسخا خملخ انا بوغن እግዚአብሔር ይመስገን ሰላም አለኹ ንስኻትኩም ከመይ አለኹ ከምዚ ከመይ ከመተሉ በዓል ሙሉእ ተስፋዬ ተዘይ ኮይኑ ድማ ጽባሕ ካሊ መዓልቲያ እንዳበልና ናብ ናይ ሎም ዓንት ዕላላትናን ወግዕታትና እናንሰገር ንስኻትኩም ሳብስክራይብ ላይ ኮሜንት ሼር ምግባርኩም አይትረስዑ ነባራት እንትኾንኩም ድማ ማለትዩ ዝተለመደ ርእይቶታትኩም ከም ማይ እንዳዝነብኩም ዳጽሐፍኩም ክትከዲኤ ዘላቦ ሓጎስ ሸማንጉስ ሽዱ ብሉጽ ሰብ ቀጽሎ ኢሉ ላይክ ገይርለ ማለትዩ ብጣዕሚ እዘመስግነካ ሓጎስ ሓወይ ሓጎስ እምበር ሓጎስ ሮማና መሐመድ ባድመ ክወፅ ኣለዎ ብሕልመይ ድዩ ፋራት ሰክቱ ኢልና ኣሎ ማለት ሓራይ ብሕልምኻ ይኮነን ብጋህዱን ክኸውን ይኽእል እንድሕር ዳሓቂ ኮይኑ ትዘረባ ክወፅ ኣለዎ ዘይናቱ ተኾይኑ ናቱ ተኾይኑ ከዓ ክነብር ኣሎ ሶኬ ንሕጊ ዓለም እዩ ዝፍቀድ ንሱ ኣነ ይውፅእ እቶ ዝብል ማንዴት ኣይኮነን ዘለን ካብ ዘይናቱ መሬት ክወፅ ግን ሕቶ ናይ ምቕራብ ሓላፍነት ኣለኒ ሃሃ ብጣዕሚ ጽቡቓት መደባት ቀጽለሉ ሽዶን ሓወይ ኢላትነላ ወይ ኢልነላ ሃሃ ማለት እዩ ብጣዕሚ ፍልይ ዝበለ ርእይቶ ካብ ጽሑፍ ሰባት እዩ ኣጽኢለ ኣለኹ ማለት እዩ ጣዕመ መድሃኒየ ዋው ጠፊ ጸንሐ ሰብ ጣዕመ ንእሽትለይ ጠፊ ኢልካ ማእኸል you are absolutely right for your answer dear brother Shidan just keep it the great job ኢልና ለማለት እዩ ላይክ አገር ለለኹም ተመሳሳሊ ይቀነለይ ክብለካ ያዝደሊ ናብ ናይ ሎም ዓንቲ ቪዲዮ ክንሰግሪና ንስኻትኩም ሓሳባትኩም ከምቶም ኣሕዋትኩም ኣብ ናይ ኮሜንት ቦታ ክትጽሕፉ ዝላበወኩም ኣነ ከዓ ሒዘኩም ቀጸልኩ Welcome to Shidan Reacts 1 قداميت فيديو نايز حفتنا اسكن سمعيها نيشت اللي كام أرم تخنا باينا هو سمعنا نأرم قشش تودقشش تقريهم سب ندات أفاج أفاج سب ندات قاتل بأمن بخارن قال ملنا فقودو إسرائيل فقودو بعدي بوراجا بدقة فايت أرمايلو من إسيات ندات أفاج أفو نعبد جهم زمدك أي قدافو يلوم كزاربو زي فوتس نايموني كزاربا حميمو وامسي ني أملاخ طبقاتات كوين المزيو حجزي أمسنا أملاخ غرغلت تبلو أزان معكم سكت تزاربو Do you think this is servant of God? They not servants ناي أملاخ servants سايكونو نزيئاتهم بفلاي زوم ناي أرثوذكس شيشتخ نقرأكم هاتي أبصحوا لهم قريتكم زيوم ناي أملاخ أقلقلتي كونن ناي شيطان أقلقلتيو الكريستياني في represent هاي قبروني أب كل رأيوه أبوليتيكا أتو حراي حجي تصرفي اتمقرمتا نقفيتا اتي ايغلغلون ويكا ايتغلغلون زلخم زبل ريتو مهاب صبق اندهالو صبق كوينو اندهالو اتشجر كوينو زلو ግን እንታይ መሲልኪ ሓደ ነገር ይንስኻ አገልገልቲኒ አምላኽ አይኮኑን አገልገልቲና ሰይጣን የሚልካ መፍራድ ማለት እዩ ነውሪ عجب حدا እግዚአብሔር ዝቀደሶ ማንንም አይሕስሮን ማንንም ክሕስሮ አይኽልን ጽሑፍ ቃልዩ ካልኣይ ከዓ ንሳቶም ብዛዕባ ናይቲ ሕጂ ኣብዚ መሬት እዚ ጉጅለን ወድ ጉጅለን ጌርኪ
ንስኺ ኣነ ከምዚ ደጋፋይ ተቃዋማይ ንስኻ ከምዚ እንዳበልኪ ብሃይማኖት እኳ ንባዕሉ ብሃይማኖት ናይ ሃይማኖት ኢሰንስ ዘለዎ ወይ ከዓ ናይ ሃይማኖት ኣተሓሳስባ ዘለዎ ናይ ሃይማኖት ጥቕሚ ዝተረድእ ሰብ እኮ ከምዚ ዓይነት ነገራት እውን ኣይኣቱን ካብ መጀመርቱ እንተኣትዩ እኳ እንተኣትዩ ኣብ ትሕቲ ጽላል ኣምላኽ ኮይኑ ይዛቱ ማለት ሽግር እንተመጽዎ ሓደ ሃይማኖተኛ ሰብ ኣይ ሽግርን ኣይ ቃለስን ኣይኮንኩን ዝብል ዘለኹ ዳዊት ተቃሊሱ ካልኦት ተቃሊሶም ሳምሶን ተቃሊሱ ኤልያስ ሙሴ ኩሎም ዝገበርዎ ነገር ኣብ መጽሓፍ ማለት እዩ እንታይ ዳዩ ቅድም ቀዳድም ግን ኣምላኽ ከድሕነና እዩልካ ትውክልትን እምነትን ድሕርዳለካ ኮይኑ ጽግዕተኛ እንተ ኮይንካ እዩ ቀሺ ዝሰርሕ ድሕሪ ይቀጽሉ ማለት እዩ ስለዚ ነቲ ቤት ሕክምና ፈጺምካ እንታይ ኣመንካሉ እንዳሃለኻ ነቲ ሕክምና እንዳጻረፍካ እንዳዋዕልካ እንዳሃለኻ እቲ ሓኪም ኮይኑ ዝሰርሕ ዘሎ ሰብ እንታ ኮይኑ መጽኡ ሕማምካ ኢሉ ዘይጠይቀኒ መባል ሓደ ዓርሱ ዝሃለ ሽግር እዩ ማለት እዩ ካልኣይ ካታ ዝብል ኣለዉ እኮ ብዙሓት ጎበዛት ኣቦታት ርኢና ኢና ንኣብነት ብወገን ብርጌድ ሓመዱ ሰላማዊ ሰልፊ ተሰለፉ ኣብኡ መጽኦም ኣጆኹም ኣሕዋትና ቀጽሉሉ ዝበሉ ንሕና እውን በቲ መንፈሳውነትና ክንሕግዘኩም ኢና እንተስ ብጸሎት እንተስ ብጥርዓን ብኩሉ ነገርሲ ክነብጽሕና ኢሎም ተዛረቡ ሰባት የለውን ኣለዉ ንሳቶም ንምንታይ ገዲፍክዮም ሕጂ ንሞኒካ ምስ ኮነ ትርኢቶ ሞኒካ እውን እኮ ተጻሪፋ እያ እምበር ንምንታይ ደጋፊት ኮይንኪ ኢሎም ኣይኮኑን ጀሚሮማ ካልኣይ ከዓ ናይ ሃይማኖት ፈሊኻ ናይ ሃይማኖት ታይ ዝበሃል ማለት እዩ ዲኖሚኔሽን ፈሊኻ ከምዚ እኮ ከምዚ እዮም ገለ ኣይበሃልን ዓባይ ሰብ እንዲ ሕጂ ክትእረሙሉ እዩ ዘለኪ ዓብኔ እንተልኩ እኳ ንሕና ብግደይ ንዕብየክን ምክንያቱ ናይ ዕድመ ይኮነን ዓብየ ፀውዕ ልባም ፀውዕ ዝበሃል እዩ እንተለቢም ክጥራሕ ዝመኽረክ ዘለኹ ግን ምስቲ ሃይማኖት ተታሒዝክ ትዛረበ ዘለኺ ይልክም ስለ ዝኾነ ንብዙሓት ሰባት ሓደገኛ እዩ ቀጻሊ መልእኽቲ እዩ ጽቡቕ መልእኽትና ፍናን ትብለና ኣላ ሓፍትና ዳህላክ ዘይ ባህሩ ክገብር ኢኻ for whatever reason ኣክንዲ ባዕልኻ ድራጎ ኮ ይወሲዱ ከምዚ ኮ ወሓደ ካትምልስ እንዲኻ ሓንሳብ ኣክንዲኹም ሱቕለይ ንብልታይ ገድሽና I don't know what happened to him እንታይ ይሕልፍ ኣሎ ብውሽጡ ኣይፈልጥን እንታይ ትሕልፍ ኣላ ብውሽጡ ኣይፈልጥን ሶ እንታይ ገድሽን ሱቕ ዘይብል ንዓይ ዳህላክ ኢሉ ጸሪፍንስ ወርሓንቲ ይከውን የሰብ ጸሪፍኒ ተረዲኹም ንባህለይ ሕጂ ኣፍቲ ኮመንት ንጽሑፎ ሓንሳብ ነቲ ሰብ ዘይኮነ ዝገልጾ ንዓና ዝገልጸና ዓቕሊ እንድሕር ዘይብልካ ሓደ ሰብ ጸሪፍኒ ሸለል ክብሎ እንድሕር ዘይክእል ኮይነ ተሃስዩ እንዳረኣኽዎ ተጎዲዩ እንዳረኣኽዎ ከለኹሲ ኤናይ መጽሓፍ ቅዱስ እየ ዝዛረብ ዘለኹ ኤናይ ኣምላኽ መላእኽቲ ጠቓቂዕዮም ዘለኹ ወረቓቕቲ እንድሕር ዳኣና ሓንቲ መዓልቲ ክኸውን ዘይክእል ኮይነ ንኽልተ መዓልቲ ክኸውን ሸለል ኢለ ክሕልፍ ዘይክእል ኮይነ ምናልባት እቲ ሰብ ይላገጽህሉ ኸውን ኣተንሽን ደልዩ ክኸውን ይኽእል ማንም ሰብ ይኹን ኣይኹን ግን ኣነ ሪስክ ክወስድ ኣይደለኒ እዚ ክብል ከለኹ ግን ሰብ ንዓይ ኣቢዩዝ ክገብረኒ ንዓይ ሰብ ኣታክ ክገብረኒ የፍቅድ ማለት ኣይኮነን ኣነ መንገዲ ቀጠዋ የብልኒ ኣካይዳይ ኣይቀይርኒ እቲ ዝኣምነሉ ብዛዕባ ፌሚኒዝም ድዩ ብዛዕባ ደቂ ኣንስትዮ ናጽነት ድዩ ብዛዕባ ካልእ ድዩ ኣብዛ ገዛይ ክዛረበ ብስሉ ሓሳባት ይሒዛት መጽ ብሱላት ሓሳባት ካብ ብሱል ሰብ ዝርከብ ተነብብያ ትሰምዕያ ሓሳባት ክትተኣናግዱን ካብ ሰባት ድልውቲያ ዛስዋይ ሓሳብ ከልዋ ዝኽኣለ ጽቡቕ ሓሳብ ኢኻ ኣቕሪባቶ ማለት እዩ ክትሕግዝዎ እንድሕር ዳኣ ኮይንኩም ነዚ መልእሰይ እዚ ተሓገዝኩሞ ጽቡቕ እዩ ዘይትሕግዝዎ እንድሕር ዳኣ ኮይንኩም ግን እንታይ ገዲስኩም ኢኹም ከምዚ ዓይነት ዘረባታት ተዛረቡ ኣይትፍረድ ከይፍረደካ እዩ እሞ እንታይ ከዘፈራርድን ዘፍርድን ኣለኩም ንምንታይ መን ከስለ ዝኾንኩም ኢኹም ባውሩ ትፈርዱ እዩ ሕጂ ሓቃያ በቲ ኣየናይ መጽሓፍ ቅዱስ ከኹም ተንብቡ ኣብ መጽሓፍ ቅዱስ ሓደ ሰብ ዓይኑ ዝዓወረ ካብ ንእስነቱ ጀሚሩ ሰብ ነይሩ እዞም ሐዋርያትካ ንጎይታና መድሓኒና ኢየሱስ ክርስቶስ ጠይቆሞ እዚ ሰብ እዚ ኢሎሞ ካብ ብቁልዕነቱ ይዓዊሩ ሕጂ ናቱ ሓጢያት ድዩ ወይስ ናይ ወለዱ ሓጢያት ኢሎሞስ ኖ ናይ ወለዱ ሓጢያት እውን ኣይኮነን ናቱ ሓጢያት እውን ኣይኮነን እንታይ ዳ ናይ እግዚአብሔር ምሕረት ምእንታን ክግለጽ ተባሂሉ ዝተገብረ ነገር እዩ ጋታ ፖይንት ሓደ ግዜ መን ንመን ገይርዎ ንባዕሉ ኣይንፈልጥ ንሕና ምሽ ንምንታይ ኢና ፍረድቲ ኮይና ኣብ ዝኾነ ቦታ ንርከብ ከም ባህልና ንባዕሉ የለን ወለድና እንታይ ኣም ዝገብሩ ካብ ምፍራድ ናብ ውሽጢ ገዛእትዮም ይመኽሩኻ ወይ ድማ ንእሽትለ መድሓኒት ይእልሽልካ ናብ ጸበል ሒዞምካ ኸዱ ወይ ድማ ንእሽትለ መፍትሒ ናብ ዝበልዎ ዋላ ኣብ ከባቢኡ ናብ ዝርከብ ባህላዊ ሓኪሙን ክወስዱካ ይኽእሉ ንሱ መፍትሒ ኢሎም ዝኣመኑሉ እዩ ንሕና ግን ኣብ ሶሻል ሚድያ እዚ ቀብርና እውን ኣብዚ እዩ እንተሞይቱ እውን እኮ ዋይ ጥዑይ ነይሩ ግልብጥ ኢሉ ትኸም ኢሉ ዝዛረብ ዝነበረ ወይ ክጥዑይ ነበረ ምስኪና እኳ እዩ ነይሩ ገለገለ ኢሉ ንፅባሒቱ ሪፕ ቀይሕ ጽሑፍ ግብረ ቢል ወይ ብጫ ዶት ሪፕ ኢልካ ሱቕ ትብል ብህይወት እንተሎ እንተዚ ሓጊዝኪያ እንታይ ረባሕ ኣለዎ ንሓንቲ መዓልቲ ዘይትኸውን ትዕግስትን ክርስትናን ከንታይ እያ ኣይፍለጥን እዩ ድሌት ክዛረብ ይኽእል ዝዓበደ ወይ ዝሓመመ መሰሉ እኮ እዩ ንሕና እኳ እንታይ ዓበድና እንተለና ድሌትና ንዛረበለና ተም ክሕቲ ይኾነና እምበር ኣነን ኣምላኸይ እንተዘይኮይኑ መን ፈልጣ ኣብዚኣ ትፈልጡን ኣለኹም ዲኹም ኣብዛ ሜድያ ተዘይኮይና ኣብዚኣሲ ብኣካል ዝፈልጠን ኣሎ የለን ብውሽጢ ጽሒፉ ገኒ ከመይ ኣሎ ናብራ ቆልዑ ከመይ ኣለዉ ዝብል ሰብ ኣሎ የለን ስለዚ ትም ያተዋፅአና ዞም ኣሕዋተይ
ስለዚህ ከመይ ንሓልፎ ኣለና እቲ ህይወት ትናብራ ከመዩ ባዕልና ጥራይና ንፈልጦ ዞም ኣሕዋተይ ስለዚ እዚ ምስ ልመና ገለመለ ኣይተተሓሕዝዎ ንሱ ሓሊፉ ግዚኡ ሓሊፉ እዩ ስቲል ግን ብኸመይ ኢኹም ትፃረፉኒ ብኸምኡ ትፀቕጡኒ ኣነ ኸኣስ ኣብ ከምዚ ምውዳቐይ ኣዝዩ ይሕዚንኒ እዚያ ታትሕዝነኒ ነገር ያ ኤኒዌይ ድሓን ሓሊፉ እንዲሁ ኣብ ሕሉፍ ኣይነብርን ይወድሰብ ተመስገን ኣምላኽ ግን ተስኢኻ ከምዚ ሲሕግካ ምስ ኣሕዋት ክትስሕግ ክሪኢኻ ከለውኻ ይፀርፉኻ ስለ ድሰሓቅካ ኮይ ስለ ሓፍ ድበልካ ስለ ካፍቲ ናይ ሽግር ዝወፃኻሲ ንምንታይ ኣብቲ ሽግር ዘይትልወስ እንደገና ኢሎም መሊሶም ክፀቕጡኻ ፍትኑ ማለት እዩ ግን የለን ኣምላኽ መስገን እወ ከም እዩ ማለት እዩ ንሕና እውን ከም ባህልና ከምኡ ዓይነት ነገር ኣለና ከም ማሕበረሰብ ክትዕዘብዎ ከምኡ ኣሎ ሓደ ሰብ ብፍላይ እኳ ድኣን ተፀጊሙ ወይ ሕሽ ክንሕግዞ ይብል ንብልና ከንፈርና ንመጥጢና ከም ሕብረተሰብ ግን ጀኒዩን ተሓገዝና ሓቂ ድዩ ተሓገዝና ሓቂ ከም ዘይምዃኑ ሽዑ ንፅባሓይቱ ወዲያው ይፍለጥ ኢና ኣብነት ብኸመይ ዝፍለጥ እንድሕር ዳኢልኩም ሓደ ተጎዲኡ ተሎ ብውሽጢ ተስሕቕ ካልኣይ ካብኡ ግልስ ብዝበልካ ቁፅሪ ተሓምዮ ሳልሳይ ወይ ብጣዕሚ ኮኻ ጽቡቕ ጌርካለይ ኣፍካ ካሊእ ምስክር ልብኻ ካሊእ ምስክር ከምዚ ዝበለ ጽድቂ የለን ሓሶት ይብስሩ ብልብኻ እመን ብኣፍካ መስክር ክትጸድቕ እዚአን ክልቲአን ኮይንተን መንገዲ ኣፍካን ልብኻን በቦይኖም እንድሕር ደኣ ኮይኖም ልብን ኩላሊትን ዝምርምር ካሊእ ኣሎ ኤክስሬይ የድልዮ ቴሌስኮፕ የድልዮ ኤምአርአይ የድልዮ ካሊእ ናይ ባዕሉ ዝኾነ መንገዲ ዘለዎ ፈጣሪ ኣሎ ማለት እዩ ሕጂ ንሕና ንተሓሳሶ ኢና ዘለና ተሓሳሲኻ ናብራ ከዓ ጀኒዩንነት ወይ ከዓ ተሃምብልነት ወይ ከዓ ትርትዓውነት ሓቃውነት ካባና እንዳምለጠ ኸይዱ ክትሕግዞን ሓውካ ክትቀርብ ከለኻ ብዙሓት ሽግራት ሒዝልካ ከም ዝመጽእ ትፈልጥ ኣለካ ግዴታ ምክንያቱ ክሕግዝ ኢኻ ትብል ዘለኻ ሽግር ከዓ ሒዙ ክመጽእ ንሱ ናብ ገዛኻ እወ ንኣብነት ቆልዑ እንተለዎ ምስ ደቁ ክመጽእ ንገዛኻ ከኣቱ ቦይኑ እንተኾይኑ ቦይኑ እውን ብዙሕ ኣመላትን ፀባያትን ክህልዎ እዮም ትኽእሎምን ዘይትኽእሎምን ሓጊዝካ ድማ መወዳእቱ ኣነ እኮ ስለ ዝሓገዝኮ ዝቆልዓ ዓዚስ ተመሊሱ ከምዚ ክስሕቕ የብሉን እሞ ክወድቕ ኢልካ ሓጊዝካያ ነርካ ክትስኢልካ ሓገዝካያ ነርካ እዚ ሓሶት እዚ ከዓ ከም ሰብ ክንገድፎ ኣለና ሓሶት ሕማቕ ነውሪ ስለ ዝኾነ ማለት እዩ ዘይባህለና እውን ከዓ እዩ ወለድና እንተሓጊዞም ብሕቡእ ይምፅውቱ እሞ ብግልፂ ክንገረልና ኢሎም ይፅበዩ ነይሮም የማነይቲ ኢድካ ክትምፅውት ከላ ፀጋመይቲ ትረኣያ ይበሃል እንታይ ማለት እዩ ፀጋመይቲ የማነይቲ ጎንኻን ማለት ኢድካ እኮ የእዳውየን ግን ስድራኻ ሰበይትኻ ኣብ ቀረባኻ ዘለዋ ዝማድካስ ክሪእዎ የብሎምን ማለት ዕንቅፋት ያኾኑኻ እዮም ክትሕግዝ ከለኻ ንባዕሉ ክሳብ ክንዲ ዝኣክል ማለት እዩ እስኪ ባባ ዮናስ ብጣዕሚ ኣምሪሮ ለለምቀለ ኣብይ ኣሕመድ በጃኻ ስምዓኒ እሺ እቲ ባሕሪ ናይ ኢትዮጵያ ኤርትራ ናይ ኢትዮጵያ ኤርትራ ዝበሃል ሃገር ኣይነበረን ሰራዊት ሰዲድካ ኣልግሱ በእውነት ህዝቢ ኢትዮጵያ ሕያዋ እዩ ነዚ ን3 ሚልዮን ክተወደ ክትብ ኣምላኽ ባሪኽዎ እዩ ኣብይ ኣሕመድ ንዓይ እመነኒ ትግራይ ኢልኩም ትሕዝልና ሕጂ ኣብይ ኣሕመድ ክመፅእ ከሎ ከይትንክፍዎ ሻዕብያ ልዲስኩም ፓርላማ ጌርና ሓንቲ ኢትዮጵያ ኣበሲንያ ነብር ኣብ ስደት ኣለዉ እንታይ ኢሉ ኣብ ስደት ኮይኖም ባሕርና ወዲ መን ይጠምሎ ሓራይ ሓዝዎ ኢና ተባሂልና ይብለና ኣሎ ሓዞልና ኢድኩም ይብለና ኣሎ ባባ ዮናስ ማለት ንሕና ቀደምና መዓዘ ኸኢና ኢድና ልዒልና እንጣወደ መከራና ተወሳኺትና እናትና ይከኣልናን ዘለና ባባ ዮናስ ንስኻ ብፍላይ ተወርሂኒ እንተልካስ ከመይ ገርና ኢና እሞ እሺ በል ሓራይ እዚ ትግራይ ፕሬስ ዝበሃሉ ትግራይ ፕሬስ ሓራይ ኤርትራውያን ናይ ፍትሒ ተቃለስቲ ኢና እናበሉ ስርዓት ብልፅግና ንዓቶም እውን ይገዚእዎም ስርዓት ብልፅግና ነቶም ኤርትራውያን ናይ ፍትሒ ተቃለስቲ ኢና ዝብሉ እውን ተገዚኦም እዮም እኒአው ነዚ እውን እዩ ሚድያታት እኒዋ ፈታዊ ሾው ዝበሃል እኒአ ንሱ ተዓሲቡ እዩ ወረዲ ተገዚኡ እዩ ከም ጣዕዋ ከም ከፍቲ ምስኡ ጎኒ ንጎኒ ድማ ቴዲ ፕረስ ዝበሃል እኒአ ቴዲ ፕረስ እውን ኮምፕሊትሊ ከም ዝተሸጠ ከም ዝተገዝአ እዩ ሓበሬታ ዝሕብር ዘሎ እዚ ድማ ቅድም ክብል ጀነራል ጻድቃን መፅኡ ኣዘራሪቡ እሚኑ ንኽሽየጡ ውዕል ፈፂሙ ተሸይጦም እኒአው ማለት እዩ ስለዚ ተጋሩ ጥራይ ኣይኮኑን ክብለኩም ደልየ እወ ንሕና ጥራሕ ኣይኮናን ብዙሓት እዮም ተሸይጦም ዘለው እዩ ዝብል ዘሎ ማለት እዩ ዓርሲ እውን ኢንክሉድ ከም ኣያ ዝገብርስ ከም ኣይነግር ዝዓይነቱ ስለ ዝኾነ ማለት እዩ እወ
ተሸጦም ክኾኑ ይኽእሉ ዘይተሸጡ ክኾኑ ይኽእሉ ንሳቶም ናይ ውልቀ ህይወት ናይ ውልቀ ማንነት ኣለዎም ብውልቆም ዝነብሩሉ ኣለዎም ብዓዲ ዝነብሩሉ ኣለዎም ንዓና ዝሕግዙሉ ነጥብ ኣለዎም ምሳና ኮይኖም ዝቃለሱሉ ነጥብ ኣለዎም ንበይኖም ዝቃለሱሉ ነጥብ ኣለዎም እቲ ኣነ ዝሕዝነኒ ዘሎ ግን እንታይ እዩ ኣፍካ ግጥም መቢሉ ሒዝካኒሄ ኣብ ትግራይ ዘሎ ኩነታት ከይትዛረብ ሓወይናተይ ሰላማዊ ሰልፍ ነይሩ ለተማይላ ኣይነበረን ነይሩ ኣብቲ ሰላማዊ ሰልፍ ዝተልዓለ ናይቲ ህዝብ ሕቶታት ፍትሓዊ ዲ ኣይኮነ ኢልካ ክትንትን ዘይገበረካ ናብ ተፈታዊ ቶክሾው ዘጓያካ ዘሎ እንታይ እዩ most probably ተፈታዊ ቶክሾው ዓርሶ ዝኸኣለ ዕብይ ዝበለ ቻናል ዘጣየሸ ድሓና እውን ኣብቲ ማሕበረሰብ እውን ተቐባልነት ዘለዎ ሰብ እዩ እሞ ምስኡ ንእሽተይ ተጋጭኹ ረባሓ ዝመፃኒ ከምኡ ኢልካ ዘረባለ ድዩ ስራሕ እንዶ ክፍቲ ኮይኑ ኦፕን ኮይኑ እቲ ፕላትፎርም እኮ ዩቲዩብ 1000 ሳብስክራይበር 4000 average watch time ወይ ከዓ watch hour እንድሕር ኣለካ ሞኔታይዝ ክትከውን ትኽእል ኢኻ YPP ፕሮግራም ከትውኻ እዮም ተዋና ፀገሙ ግን ንሱ ኣይኮነን ትትዛረቦ ዘለኻ ሓሳብ እንታይ ይመስለካ ኣብ ዓድና ዘሎ ፀማም እዝኒ ሂብካ ትኸዳ ኣለኻ ድሓን ብዛዕባ ኤርትራ እኮ ትዛረብ ትኽእል ኢኻ ንዛረብ ኢና ኩላትና ንሳቶም ብዛዕባ ትግራይ ክዛረቡ እዮም መሰሎም ብዛዕባ ዓድኻ ግን ሓንተይ ትዛረቡን ዘለኹም ናትና ሚድያ ትማሊ እኳ ትማሊ ዝነበረ ሰላማዊ ሰልፊ ከቨሬጅ ሂብኩም ከቨር ጌርኩም ማለት እዩ እንታይ ተወጊዑ ንምንታይ ከምዚ ኮይኑ እንታይ ዓይነት ዘረባታት ካብቲ ማሕበረሰብ እዚ መጽ ኣለዎ ብሓቂ ደኸ ጠጠው ኢልካ ምስማዕ ኣድላይ ነበረ ነቲ ማሕበረሰብ እዚ ታይ ስለ ዝገበረ ክሳብ ክንድዚ እኳ ሳይተብሉን ከምዚ ኢልካ ይተንተንኻ ታይ ዳ ጌታቸው ረዳ ክትብል በቃ ኣፍካ መከራኸራ ኺብካ ዓይነ ዳ ማለት ከይዱ ዋላ እንተሎ ገዲፉካ ጠንጢንካ ተሎ ዋላ ደድሕሪ ክትከይድ ንሶብ ካሊ ቦታ ከይዱ እንትዛረብ ተሎ ንስኻ ደድሕሪ ስለዚ ምሕማምካ ሙስኢ ነይሩ ታይ ዝበሃል ምስልኡ ትምስላኩ ከይተመስለና ሕማቕ እዩ እሺ ዞም ሰባት እዚኦም ዞም ውልቀ ሰባት እዚኦም ሚድያ ሒዝና ዝብሉ ንፍትሒና ንቃለስ ዝብሉ ምንም ዓይነት ናይ ፍትሒ ሽታ እኳ ዘይብሎም ፍትሒ ዝብል ሽታ ይብሎም እንኳን ናይ ፍትሒ ተቃለስቲ ክኾኑ እዚኦም ናይ ፍትሒ ተቃለስቲ ተዝኾኑ ነይሮም ነቲ ተጎዲኡ ዘሎ ህዝቢ ትግራይ ኣብዛ ሽግሩ እዋን ምስ ብልፅግና ምስ ሓይል ብልፅግና ኮይኖም ከውግእዎ ከፅንትዎ ኣይምፈተኑን ነይሮም ማለት ንስኻትኩም ትግረሙ ተሉ ኢኹም ብርጌድ ንሓመዱ ኣብ ሓይሊ ኣብ ሽግሩ እዋን እንዲዮም ገዲፎሞ ንህዝቢ ትግራይ ንኣብነት ሕጂ ምስ ብልፅግና ኮይኖም ሲ ኣብ ሽግሩ እዋን እዮም ገዲፎሞ ንብርጌድ ንሓመዱስ ንህዝቢ ትግራይ ማለት ኩልኩም ሰማዕተ ኣብዚ ኣለኹም ተጋሩን ኤርትራውያን ኣለኹም ሰሚዕኹም ኣብ ቻነል እዚ ማዕዘዮም ገዲፎሞ እንታይ ምስኮነ ገዲፎሞ ድኸዮም ብስሩ ትሕቶ ማለት እዩ መፅኦም ናብ ህዝቦ ፈቆዶ ጎደና ንሕና ንዛወር ኣለና ምሳይ ስምምዕ ክምስርት ዝደለየ ዝኾነ ይኹን ሰብ እነኹላ ኣነ ይመላለስ ኣለኹ ፈቆዶ ጎደና ክረኽበኒ ይኽእል ኢሉ ገዛ ከዓፂኻ ብሓይሊ እንታይ ኢሉ እሞ ምሳ ኣሰማማዕ ዓቕሚ የብሎምን ክረብሖ ይክእሉን እዮም ኢልካ እንተሓሲብካ ንስኻ እሞ ገዛኻ ታይ ዝበሃል ናይ ዲፕሎማሲ ልኡኽካ የለ ገለገለኻ የለ ቤት ፅሕፈትካ ብምሉእ ሸጊጥካ ቢሃይንድ ዶር ኮይንካ ማለት እዩ እንድሕር ዳ ተወግዕ ሊኻ ኮይንካ ታዮም ገውሩኻ ንዓኻ ምንም ገውሩኻ ይክእሉን ገዲፎምካ መፅኦም እዮም ካልኣይ ከዓ ኣብቲ ሽግሩ እዋን እዚኣ ግዜ ፀበባ ተጠቂሞም ኣረ ሲሪየስሊ ብስሩ ኖረይ ትዛረቡ ተሓሶት እውን እኮ ልክ ኣለዎ ማለት ክንሰርሕ ኢና ከምዚ ዓይነት ፕሮፓጋንዳ ክንዕፍን ንኽእል ኢና እንተይልኩም እውን ክፉእ ግዜ ንፈልጦ ኢና ኣብቲ ክፉእ ግዜ ዋዜማ ጆን ብላክ ውፉይ በዓል ካፒቴን ኣዱ ብሊና ሰልጠነ ተፈታዊ ቶክሾው ማለት እዩ በዓል ዳንወዲ መምህር ካልኦቶም በዓል ሜሮን ኣረ በቃ ብዙሓት በዓል ዓወት ካራ እዚኦም ብምሉኦም ዘለዎ በዓል ኣሰና ቲቪ ሕጂ ኣበይ ከም ዘሎ ይፈለጥኩዎን ብዙሓት ዋላ ተመቃቂሎም ግምዕምዕ ይበሉ ቶም በኣካል ንፈልጦም ዘለና ሰባት ከም ዘለዎም ሓዊሱ በዓል ጆሲ ጄ ስቱዲዮ ማለት እዩ በዓል ፍናን እዚኦም ኩሎም በዓል ይከኣሎ በዓል ነሽነሽ ኩሎም እዚኦም እንታወት ድዮም ደለይቲ ፍትሒዮም ደንበ ፍትሒዮም ድምፂ ከዓ ዝኾኑ ነበሩ ንሳቶም እዮም ካብ ዝገርመካ እምበርቶም ካልኦት ሕጂ መፅኦም ጌም ዝፃወቱ ዘለዉ ሕጂ ዘስሕቁና ዘለዉ ኣብ ማእኸል መፅኦም ዘለዉ እኮ ሽዑ ናፍትናታቶም ጌም ናፍትናታቶም ሆም ክትኣቱ ከለካ እንተይተረፈ ናፍትናታቶም ጌም ንባዕሉ ኪድ ወዲ ጁንቲት ገለሎም እዮም ምሕዮም ዘውፅና ነይሮም ዘይንፈልጦ ይኮናን ማለት ሕጂ ሓሶት ኣይንዛረብን ንሳቶም ግን ክሳብ መወዳእቲ ዋላ እንዳተፀርፉ ዋላ እንዳተሓመዩ በዓል ሳሙኤል ሃይለ ራዕዶም ሽዑ ኩሎም ነይሮም እዮም ባይዘይ ዘይነበረ ኣይነበረን ሕጂ ብዘይ ዘለውሉ ቦታ ብዘይ ይገድስ ንሰብ ክረዲት ኢኻ ትኹሉ ማለት እዩ እዚኦም ሓጊዞም እዮም ኣብ ክፉእ ግዜ ከዓ ትብል ኣፍ ከፊትካ ንስኻ ኣብ ክፉእ ግዜ ዘይነበርካ ንባዕልኻ ዘይትፈልጠና ኣይንፈልጠካን ኩነርና ሽዑ ከይፀመደም ጎደ ዝበሃል ከም ናይ እዚኣቶም እዩ ንጎደ ሓጋይ የርከብካ ወደይ ኣብ ዓለም ትድሰርሕ እቲ ዝርህፅ እቲ ናይ ብሓቂ ብንጽህና ዝቃለስ እቲ ንህዝቢ ኣብ ፀገም ዝረድእ እቲ ኣብ ጽዒሩ ንነብሲ ኮይኑ ንህዝቡ ዝኸውን ንኹሉ ዝኸውን ኣብ ኤርትራ ደጋጥመና ኩሉ ግዜ እቲ ዝነቕሐ እቲ ፀገማት ህዝቢ ዝተረኣዮ
ንዑዮም ዓጽዮም ደም ኣሲሮም ከም ዘይዛረብ ከም ዘይልብል ገብርዎ ኣባኻ ዘጋጥም ዘሎ ሕጂ ኸ ዘሰሚዩ ኣፍካ ክትዓጹ ደኒንካ ክትከይድ እሺ ሶሪ ክትብል ኣይተሓዙለይ ክትብል ብዘይ ገበርካዮ ብዙሕ ፈተናታት የጋጥመካ ኣሎ ኣብ ጎድንኻ ኣለና ተተጋጊኻ ባዕልና እናቕፈካ ጽቡቕ ትሰርሕኻ ባዕልና ንንእደካ ቻው ተወዲያ ማለት ወዲና ድሕጂ ዓሪፍና ብርጌድና ሓመዱ በዓላቶም ሃለዎ ንሳቶም ጥራሕ ግን ኣይኮኑን ንሕና ኸ ክንሕግዞም ኢና ማለት እዩ ተወሳኺ ንምንታይ ስለ ዝሓገዙና ምሳና ስለ ዝነበሩ ምሳና ኣብቲ ክፉእ ግዜ ስለ ዝጸንሑ ጮራባን በል ገለበል ብኪነ ጥበብ በል ብሚድያ በል ብኩሉ ምሳና ስለ ዝጸንሑ ሰላማዊ ሰልፊ ንዋዕሉ ከይዶም ንሕና ቲዲኤፍ ኣባይታ ኢና ኢሎም ዝረኸብዎ ጽርፊ ንሕና እያ ንፈልጦ ሕጂ እንታይ ዝበሃል ደሪብካ ምጥቃዕ ዝበሃል ነገር እውን ንሕና ኖኖ ስቶፕ ኢና ንገብር ሰብ ተጋጊ እንድሕር ዳ ዘረባ ተጀሚሩ ምእራም ይካል ርእይቶ መሃብ ይካል ክንነቕፈው ንኽእል ክንጸርፈው ንኽእል ናኮ ዋላ ንሰልጠነው እንድሕር ተጋጊ ማለት ከይ ተጋጊ ዘይነበረሉ ኩነታት ፈጢርካ እሞ ከዓ ስእል ለቢልካ ማለት ታይ ስለ ዝሰኣነ እዩ ንስ ሕጅና ናባና መፂ ቅርሺ ክሓትት ኣረ ሲሪየስ ዲያ ኣሜሪካ ዘሎ ስለ ዝሰኣነስ መፂው ዚ ክሓትት ትገብር ማለት ካልእ ሰብ ኮይ ሓተተና ኣብዚ ኣፍሪካ ዘሎ ንዓለይ ሓተተና ይገርመካን ሎመ ማለት ስለዚ ወግዕ ዘሎ ማለት ንእሹ ለይ ክመስል ዝኽእል ሓሰት ኳ ተትሕሶ ጽቡቕ እዩ ነይሩ ጽምዶ ጽቡቕ ያ ትኸይድ ዘላ ኤሪትሪን ከዓ ተሃገራዊ ከዓ ርድኦ ጀሚሩ ኣነ ሓንቲ ነገር ኣላ ናይ ኤርትራዊ ነቓፂ እዩ ምስ ተረድኦ ምስ ሓዘ ግን ኣይገድፍኒ ቁልውላው ዘለዎም ሰባት ኣለዉ ንዖም ክንዕርዮም ኣይንኽእልን ኢና ያ ጽሊ ናይ ትግራዋይ ኣለካ ኣይተረዳእካዮምን ነርካ ንሻዕብያ ሻዕብያ ንተጋሩ ክጸርፉ ሰሚዕኩሞም ትፈልጡ ኖ بحلفي ان شعبيه تدقف تهونكاسي تግራዋይ تصلت هونكاس مس منتايو ማለት ስማዓት መራሕትና ሲ ናይ ትግራይ መበቆል ደሎም እዮም ሻዕብያ ማለት ደጋፊ ይኹን ተቃዋሚ ሲ በቃ ተጻሪፉስ ንህዝብስ ተጻሪፋ ይፈልጥን ሰሎ ሚዲያ ተጻሪፋ ይፈልጥን ወሐቃ ማለት አወል ስዒድ ነው ዓለ ተጻሪፋ ይፈልጥን ካልኦቶም ሆነ ይጻረፉን እዮም ምንም ተዛሪቦም አይፈልጡን ሕማቅ ነገር ቅዱሳት መልሐሶም እንዱብ ልብ ትግራይ ኢሎም ተዛሪቦም አይፈልጡን ወደ ሓንቲ ብዕራይዶ ደቂ ሓንቲ ብዕራይ ይብሉን ብጫታ ሲራል ዒሎም ንሰብ አይነቅፉን ትክክል ይኻኮ ንጹሃት ከምኦም ዝኣመሰለ የለን ንምንታይ ከም ዘይጻረፉ ትመራሒኦም ትግራዋይ ስለ ዝኾነ ስለ ዝቀጣቀጦም ማለት ይፈጥ የረኻኽበልኩም ኮይ በስባብ ኣታወደይ ኣነ ነቦኻ ንሕሲኢና እሞ ግናይ ከማኻን ኢልዎ ይበሃል ሓደ ሰብኣይ ሲን ወዲ ዓርኩስ ልዕል ዝበል ሓሶት ኮይ ሓሲዩ ተረዲእካ ድሕጂ ካፍቲ ዕርኹን እዮም ክልቲኦም ኣቦን ወዲ ዓርኩ እዩ ዝምስእ ዘሎ ማለት እዩ ግን ይሕሱ ብጣዕሚ እንትሕሱ ርእይዎስ ኣይ ኣነ ነቦኻ ንሕሱ ነርና እሞ ግን ኣይከማኻን ኢልዎ ይበሃል ኣይከማኻን ናትካስ ገደደ ናትካስ ባእሰ ኢልዎ ናትኩምስ ገደደ ንምንታይ ኢኻ ትሕሶ ሓሲኻ ትሕሶና ያ ኣይተقبلوم እንዴ ሃም ትደለዎም ኣብድናይል ይኹም ደለኹም እኮ ትርጉም ከብዚኦም እሽነት ተሃገር ናይ ቢሉ መስሉ ኣብ ኤርትራ ብለኩም ኣለኹ ካብቲ ዝለዓለ በዓል ስልጣን ስጋብ ተራሰብ ሕጊ ማዕረ እዩ ኣይፍቀኒ እዚ ከምዚ ገለመለ ሃለሎ ኣይፍቀኒ ኤርትራ እሽነት ኣለኩም እቲ ቂምታን እቲ ቐልሕንትን እቲ ኣውሽጥና ዘሎ ጎህን ገዲፍና ኣረጋጊና ማለት እስኪድሓን ሰላም በሃላሎ እስኪድሓን ጽምዶ በሃላሎ ብሓንሳእ ክንሰርሕ እንተበልና ደም ሕዋትና ረሲዕና ኣይኮናን ሰማዕታትና ደርቢና ኣይኮናን ዝወረድና ኣብ ልዕሊና ጨፍጫፍ ኣሊና ኣይኮናን you need to focus on that by the way ነዞም ቃላት ኣብ ክልተ ፍንጥሕ ስንጥቅ ኣቢልካ ስለ ዝተዛረብካ just it's logical ማለት ኣይኮነ ንድሕርዳ ተረዲእኩ ኮይኑ ከም ድሌት ክጌርክ ነቶም ቃላት ብውሕልል ኣግባብ ዋላ ኣሬንጅ ተትገብርዮም ኣሬንጅ ዳይ ኮነ ልክ እንተ ሓሲብኩውን ሪኣሬንጅ ዋላ ተትገብርዮም ሓቂ ተዘይኮይኑ ኔቨር ሓቂ ክኸውን ኣይክእልን ሓሶት ኮይኑ ከዓ ኔቨር ናብ ሓቅነት ዝፃጋዓሉ ዋላ ዝኾነ ይኹን መንገዲ የለን ሓሶት በተፈጥሩ by nature ሓሶት እዩ just lie is a lie ካልእ ነገር የብሉን ተረዲእኩ ሓሶት እዩ truth is permanently true pragmatic ዋላ ይኹን ደሓን
زي يقدس حقي ترديك ديو نسخة بلزلخة تجفجفنا دمنا يسوات كم زي خمجي غيرنا اي نحنا من ما يكوننا نحنا من ما يكوننا قوم الا نحسب من ما يكوننا كوري زلو مبزحاتو سما قبليو كحت اكون يخلي خمتينات كزاراربا بصرو نسخي ولا تزعرقنو بعلو غنا يخنسخي اي زحللكن سلازي كم فصلك يقول يوم خالص سبات مصيمون مالتي مخنياتو تزارب يزلخ قال تفلط يدو تاعت قبر زلخ ينس عراقيت لي خسر عراقيت امنت اخت مدبي انا كو غرمي زبلني نحنا كو خمزي سلازقنا دحان يقول الا دامبر نعن حاسب كلنا تعرق يزلخ كون معلخون زطقمكي امبر نعنا سلاز حسب كلنا خم تعرق خم زي لخ فلطي هو صبيقه نغرك زلنا مالتي حاسب كلنا يكونكن سلازليكي زخونه نغر الله if not I'm warning you متنقع تهبكم عليكم حزب إرتاع يتصاغني Who do you think you are? warning يوكم والله نزز بدي warning تويز الله عرا سيريس لا هاي تساقنا بجاخبا حزب إرتاع فتيم يتصاغني تهلخ كالزانا مليون رأيوا ايش خمسانا مليون نعنا مو خمسانا مليون تعالى لي قال لا وسعدنا حرايشي قال قداينا سيريس نابزخونا خالي ايشونا اتينا ود سل تسوى ايخون يتكزلا اوار سل سانت احمق سل زلا أو كندي كابا يقنلنا عموال سل دبرنا ياكو خلي خوني زملكتك اكلكنا بيني خنا بعد خنجره تعب لها 5 دينيرو قج لها مش بحال البهلا اول دبا وا 5 دينيرو قسقسن عاوص اتغادل البهلا 5 دينيرو تم مفتات بالعقن وينكم تقولوا اذا نديتات سي دم نبعات نبيعن سنسن لن موت بعد سقعد زو عندنا صبين زلنا انا تردني وا من عسى يقدفوا انت يتصقوا لكم ناب لبكم انت تملسوا قدفوا انت بسمع انبلوا بسمع عملكم انت اخلوا العو هداقوا انت قدمكم وكون يبرنان بسمع عملنا اينا انجران والعنيرنا دك قدامات عن ودزت انا عمت اما يدري زلخو ما يسمع زلخو هذا قال دنخون اتا قدفوا انت بخاراي نقاتل اتا بخارا كتوادينا هداقوا نحنت قال كنا حاوي نبهال هداقون دعيتا بسمع أمنات أو علتنا دينو العلن شكلنا دينو بالعلن كاينا خوينا هداقون بخار رايس التحراردو قدابون بفعزة يتفالطو بدون لا يتواقعو جنزب كتحرقوا يتقاتلو أهلا تاكل زارب تابلي حليفة تاكل زارب تابلي حليفة أتحرقون دخوم دينا نراتا هاي بتعمي زت حساسب مالتي قدفو قفعونا لنا اينايتم ولد مالتي تقال يصوع على بزي قدس قدفو بس ما اميلكم نتنجراب العون نقرت خطاخطون عرفوا نتمنس يونا اسرحوا قدفو يا بقى تزربا قدفيا دارغاني املاح قال كم زلاتا هذه امالتي صبو سمعنا لنا ابونا علما عدناني هابكم وخيركم نالكم امين يسمر لنا قبل بنا يحدو الربح تصيروا نعليهم كحبسهم يزغل الهوتيل نعم كحبسهم زخيل لا يفي حجي أنا زجلد الله أنا ما زعبس البوتا بس حي لأن ولادس كحبسك زغل هذه وتكين مسؤولات كتب ولا دريو نبرتين مسؤولات كتب ولا دريو جنزبيل جن نعم جن أنت هي حبسهم يقولي كاتحاسبون غيرني حجي أنت هذا مسيرك سني يا أخلنا من باز بلاد محمد صاحب كوبس جنون مسكاني حجي انت رأسا إذا زلقية حسكيو إذا زلقية درجة أخبير كيو انت يا أخلنا نيلك سقافتها مغنى مودة ثوانك يا أخلنا نيلك وذا نكون عيكو صبوقيو انت عائلك يملك مصحف كوبس كافتها مغنى تحسابسي more than enough بهالقالي مالتي more than enough يا أخلن ندحر دايل كايوسي كله أبز مريت زلو أخلي مالتي أخيلك كله مالتي يا أخلن مالتي مبرت جدب أخيلك كله مالتي معزة يا أخلن مبال مسجمركا بقى أخيلك كله دحريو مالتي تزي كوين جن ولا إلى الماسكون حجون أبقيا ندحر دازنا بركوين وخوي قديتو إيو مالتي نمنتاي مجلس حدث بحانت نجرا وليعو أو حانت عراتي دكس صاب كندز خالي مع حانت شنت بيت شيء simultaneously at the same time أنا اتني عالمنا ذهفتهم كسبية بمبال 20 جرا بلعز حدر سباي كله من البات مريض قبل أنت خوينه أنا
እቲ ኣብ ዓለም ሳቲስፋክሽን ዘለዎ ሰብ ኢሉ ክዛረቡን ዝኽእል ኣይመስለንን እንድሕር ደኣ ሞር ሳቲስፋይድ ንኽኸውን ባዕሉ ድሌታት ተዘይሕዲሩ ማለት እዩ ሓደ ሰብኣይ ሕፅር ኣቢለ ኣብ ዝኾነ ቦታ እዩ ማለት እዩ እታ ታሪክ ክትርኻ ምእንታን ነታ ቪድዮ ከይትነውሕ ዝኾነ ሰብኣይ ነይሩ ሕጂ ርኹብ እዩ ስኡን ኣይኮነን ግን ሕጉስ ኣይነበረን ነቲ ውላዱ ርሕቕ ኢሉ ካብቲ ዘለዎ ቦታ ከባቢ 3 መዓልቲ ናይ እግሪ ጉዕዞ ዝውድእ መንገዲ ይልእ ኾነ ተወዱ እንታይ ንኽገብር ናይ ሓጎስ ምንጪ እንታይ እዩ ኢልካ ሓደ ጥበበኛ ሰብኣይ ኣሎ ሓቲት ከየንዓይልዎ ናብዚ ጥበበኛ ሰብኣይ ምስ ከደ እዚ ጥበበኛ ሰብኣይ ምስ ዝኾነ ሰብ እንዳዋግዐ ነቲ ቆልዓ ጸኒሕዎ እቲ ቆልዓ ከዓ ዳሕና ደው ኢሎም ሰላም ድዮም ምስ በለ ሰላምታ ምስ ሃበ እንታይ ዳ ደሊኻ መፂኻ ኢልዎ እዚ ጥበበኛ ሰብኣይ ኣይ ኣቦ ኢሉ ኢኹኒ እንታይ ኢሉ ኢኹካ ናይ ሓጎስ ምንጩ እንታይ እዩ ኢሉ ኢኹኒ ኢልዎ ጽቡቕ በል ሕጂ ኣነ ዕላል ሒዘ ዘለኹ ምስ ሰብ ግን ክሳብ መጽኤ በኣካል ረኺበ ዘዘራርበካን ዝነገረካን ሓደ ስራሕ ትሰርሕ ኢልዎ እሺ ስራሕታ እዩ ሓደ ዝተዘርግሐ ሸሓነ ወይ ከዓ ስፓን ኢልና ንፅውዖ ምሻሎ ከምኡ ዓይነት ነገር ማለት እዩ ዝርጉሕ ሕጂ 5 ንጣባት ዘይቲ ድሮፕ ኦፍ ኦይል ማለት እዩ ጥብጥብ ኣቢሉ ኣብ ጠጥቃ ገይርዎን ከምዘይ ተሓወሳውን ከምዘይ ይፈላለያውን ኣብ ጠቃጥቃ እየን ዘለዋ ማለት እዩ እዚአን ሓዘን ዘን 5 ንጣብ ናይ ዘን ዘይቲ ከይተሓወሳኻ ኣብታ ማዕዶ እዚኣ ትሪኣ ዘለኻ ገዛ ትሪኣ ኣለኻ ዶ ኣብ ኣበፂሕኻ ንዓይልዎ ኣብኡ ዘሎ ነገር ከዓ ርኢኻ ንዓይልዎ ሓራይ ኢሉ ትቆልዓ ነዘን ንጣብ ዘይቲ 5 እየን ከይተሓወስኦ ተጠናቂቑ ይኸይዱ ማለት እዩ ንውሽጢ ምስ ኣተወ ኣብቲ ውሽጢ በቃ ምንም ነገር ኣይረኣየን እንታይ ይግበረሎ እንታይ ዝመስል ትገዛ ኣይረኣዮን ነዘን ዘይቲ ጥራሕ ይዝሕሉ ነይሩ ተመሊሱ መፅኡ በፂሐ መፅእ ኢልዎ በፂሐ መፂኻ ኣይ ጽቡቕ ብጣዕሚ እንታይ ዳሪኻ ኣብቲ ገዛ እንታይ ኣሎ ኢልዎ ዋይ ዘይረኣኹ ኣነ ዘን 5 ንጣብ ከይተሓወሳን እኮ እየ ተጠንቂቐ ነይረ ኢልዎ ነዚ ሰብኣይ ማለት እዩ በል ሕጂ እውን ድገሞ ኪድ ንገዛ ግን ሕጂ እውን ዘን ንጣብ ዘይቲ ከይተሓወሳኻ ኢልዎ ሓራይ ኢሉ ተን 5 ድሮፕ ኦፍ ኦይልስ ማለት እዩ ከይተሓወሳ ንዓኣተን እንዳሓለወ ኣብቲ ገዛ ምስ በፅሐ ነቲ ገዛ ራእዮ ስለዝተባሃለ እንዳራእየ ብጣዕሚ ተገሪሙ ማለት እዩ ብሓቂ እምበር ጥበበኛ ሰብኣይ ኣሰራርሓ ገዙ ኣብዚ ዘለዎ ቅርስታት ናይ ቀደም ብጣዕሚ እዮም ዝገርሙ ገለ እንዳበለ ተደኒቑ እንተሎ በቃ እንታይ ተፈለጦ ሕጉስ ኢሉ ናብቲ ሰብኣይ ከምኡ እንዳበለ ምስ ተሓጓሱ ተመሊሱ ገፁ ፍሽኽታ ብፍሽኽታ እዩ ነይሩ ማለት እዩ ሰብኣይ ከዓ እንታይ ኢልዎ እንታይ ዳሪኢኻ ኣብዚ ገዛ ኢልዎ ብጣዕሚ ጥበበኛ ኢኻ ናይ ብሓቂ ዘይረኣኽዎ ነገር የለን ኢልዎ ተሓጒስካ ብጣዕሚ ልክዕ ዘይብሉ ሓጎስ ብጣዕሚ ደስ ዝብል ገዛኻ ኩሉ ነገርካ ዝረኣኽዎ ነገር ብጣዕሚ መሲጥን ኢልዎ ሕጉስ ኢኻ ዘለኻ ሕጂ ወደ ኢልዎ ሕጉስ ብጣዕሚ ተን 5 ንጣባ ዘይቲ ግን ተሓዋዊሰን ኢልዎ ብድሕሪኡ ገፁ ክስልምት ጀሚሩ ማለት እዩ ከሰል መሲሉ ብሓንሳብ ምክንያቱ ከይተሓወሳ ተባሂሉ ትእዛዝ ተዋሂብዎ ሕጂ ነቦኻ ተመሊስካ ተነግሮ ዛ ነገር እዚ ኣይሃይልዎ እንታይ ማለት እዩ ሙሉእ ሓጎስ ክትረክብ እንድሕር ደኣ ኮይንካ ኣብ ኢድካ ዘሎ ነገር ተይገደፍካ ካልእ ነገር ከተማዓዱ እንተለኻ እዩ ኢሉ ዛ ምኽሪ በዚኣ መኺርዎ ንብለኩም እሞ ናይ ሎሚ ዓንተ ምኽሪ ናይ ወለዲ ኮይና ኣላ እዛ ቪድዮ ከዓ ከመይ ረኺብኩም ኣነስኹም ጽቡቕ ተኾይኑ ጽቡቕ ሕማቕ እንድሕር ደኣ ኮይኑ ሕማቕ በሉ ብዘይገድስ ርእቶታትኩም ግን ከምዚ ማለት እዩ እንዳገደፍኩም ላይ ክትከዱ ክትከዱ ኣለኩም ብዙሓት ሰባት ሃናፅ ዘበለ ርእቶታቶም እንዳገደፉ ላይ ይኸደሉ ትሪኦም ኣለኹም በዓል ጣዕሚ መድሓኒ ካልኦት እውን ማለት እዩ ብጣዕሚ ጽቡቓት ርእቶታት ይብን ኣለዎ ሳብስክራይብ ላይ ኮሜንት ሼር ብምግባርካ ነዚ ቻነል እዚ ክብ ንኽብል ናይ ባዕላቶም እጃም 10 የቕምጡ ኣለዎ ማለት እዩ ስለዚ መሳይ ክትኮኑ ከም እግበሩ ለዋም ቀነ ክኾነልኩም እየ ዝምነ ቻው ድሕና ቀኒውታ ውድ ላይት ድሕና ሕድርታ ሓዋተይ ማለት እዩ